ሰዓት 9 ምሸት ኮይኑ ዜናዊ መሰናድኦና ንፍልሞ ኣለና። ዝኸበርኩም ተኸታተልትና ከመይ ተምስዩ? ንሎም ሰንበት 21 ሰነ ዝተዳለወ ዜናታት ውሽጥን ወፃን ሒዘልኩም ቀሪበ ዘለኹ ኤፍሬም ግደ። ብቐንዲ ኣርእስተ ዜና ከዓ ፍልም። 20 ሰነ ኣብ ዞባ ደቡብን መዲና መንእሰያት ሳዋን ብሰልፊ ሽምዓን ምንባር ዕምበባን ተዘኪራ። ኣብ ዞባታት ጋሽ ባርካን ዓንሰባን 20 ሰነ መዓልቲ ሰማዕታት ኤርትራ ብልዑል ሓበን ተዘኪራ። ኣብ ንኡስ ዞባ እምኒ ሓይሊ ኣስከሬናት ሰማዕታት ኣብ ናይ ክብሪ ቦትኡ ዓሪፉ። ኢራን ንመጻብቦ ሆርሙዝ ደጊማ ከም ዝዓጸወቶ ኣፍሊጣ። ሩስያ ኣብ ልዕሊ ዒላማታት ዩክሬን ናይ መልሰ ግብሪ መጥቃዕቲ ከም ዘካየደት ሓቢራ። ኣብ ግዝኣት ካሊፎርኒያ ብዝተኸስተ ሓደጋ ባርዕ መሮር ኣከባብያዊ ዕንወት ወሪዱ። 20 ሰነ መዓልቲ ሰማዕታት ኤርትራ ኣብ ዞባ ደቡብን መዲና መንእሰያት ሳዋን ብሰልፊ ሽምዓን ምንባር ኣኽሊል ዕምበባን ተዘኪራ። ወከልቲ ኤሪና ሸዊት ገብረ ብርሃንን ሙሴ ኺዳንን ዘለኣኽዎ ትሕዝቶ ኣብ ሓደ ጸብጻብ ተዋሂዱሎም። ሸዊት ገብረ ብርሃን ከተቕርቦ እያ። 20 ሰነ ተራ ዕለት ኣይኮነትን። እዛ ዕለት ንስለ ዝነስተማቕሮ ዘለና ንፋስ ሓርነት በጃ ዝሓለፉ ሰማዕታትና ወትሮ ኣብ ልብና ኣለኹም ብምባል ሕድሮም ንምትግባር ቃልና እንሕድሰላ ዝኸበረትን ዝረዘነትን ዕለተ ኤርትራውያን እውን እያ። ስለ ዝኾነ ኢና ድማ ዓመት መጸ ኣብዛ ዕለት ኣብ ረዚን ዝኽሪ ሓበን ብምጽማድ ብዝተፈላለዩ መደባትን ምውላዕ ሽምዓን እነኽብራ። 20 ሰነ መዓልቲ ሰማዕታት ኤርትራ ብደረጃ ዞባ ደቡብ፣ ብ19 ሰነ ኣብ ከተማ መንደፈራ ብሰልፊ ሽምዓን ምንባር ዕምበባን ተዘኪራ። ኣብቲ ዕለት ኣብ ሰዓታት ምሸት ብኣሽሓት ዝቑጸር ህዝቢ ኣብ ማእከል እታ ከተማ ብምትእኽኻብ ጥዋፍን ሽምዓን ኣብሪሁ ክሳብ ቀጽሪ መቓብር ሓርበኛታት ብምጉዓዝ ንሰማዕታቱ ብሓበን ዘኪሩ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ኣብ ዘስምዖ ቃል፣ 20 ሰነ ሰማዕታትና ዝገደፍዎ ሕድሪ ንኽነተግብር ቃልና እንሕድሰላ ዕለት ስለ ዝኾነት፣ ኩሉ እነካይዶ ንጥፈታት በዚ ረዚን ሕድሪ ክቃነ ከም ዝግባእ ኣገንዚቡ። እዚ ከምዚ ኢሉ እንከሎ፣ ክፍሊ ባህልን ስፖርትን ዞባ ደቡብ ብ18 ሰነ ኣብ ቀጽሪ ህንጻ ምምሕዳር ዞባ ደቡብ መደብ ዝኽሪ ዜማ ወዲቡ። እቲ ካብ ኩለን ሚኒስትርታት ዝተዋጽኡ ሰራሕተኛታት ዝተሳተፍዎ መደብ ግጥምታት፣ ደርፍታትን ድራማን ዘጠቓለለ ነይሩ። ብ19 ሰነ ኣብ ሳዋ ዝተገብረ ኣዛዚ ማእከል ስልጠና ሓይልታት ምክልኻል ኤርትራ ሜጀር ጀነራል ሮሞዳን ዑስማን ኣውልያይን ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደን ዝተሳተፍዎ ስነ ስርዓት ብምብራህ ሽምዓን ስነ ጥበባዊ መሰናድኦን ዝተሰነየ ነይሩ። ምክትል ኣዛዚ ማእከል ስልጠና ሃገራዊ ኣገልግሎት ሌተናል ኮሎኔል ተመስገን ሳሙኤል ኣብ ዘስምዖ ቃል፣ 20 ሰነ ንኹሎም ኣብ ምምጻእ ናጽነትን ምውሓስ ልእላውነትን ዝወደቑ ጀጋኑ ሰማእታትና እንዝክረላን ሕድሮም ንምትግባር መብጽዓና እንሕድሰላን ረዛን ዕለት ምዃና ገሊጹ። ሌተናል ኮሎኔል ተመስገን ኣስዒቡ፣ እዛ ኣብ ውሽጢ ሃገርን ወጻእን ዝነብር ህዝቢ ኤርትራ ሽምዓን ጥዋፍን ብምብራህ ቅሰኑ ሰማእታትና እናበለ ዝዝምረላ ዕለት ንውሉድ ወለዶ ክትሰጋገር ዘለዋ ዋጋ ክብረት ህዝቢ ኤርትራ ስለ ዝኾነት፣ ሕድርን ለበዋን ሰማእታትና ክንፍጽም ዜግነታዊ ግዴታ ከም ዘለና ኣተሓሳሲቡ። እቲ መደብ ብዝተፈላለየ ስነ ጥበባዊ መሰናድኦታት ዝተሰነየ ነይሩ። ብዘይካዚ ንስልቲ ወፂአን ዝርከባ ኣሃዱታት በብወገነን ሽምዓ ብምብራህን ስነ ጥበባዊ መደባት ብምክያድን ንሰማእታተን ከም ዝዘከራ ወኪል ኤሪና ሓቢሩ። ብተመሳሳሊ መዓልቲ ሰማእታት ኤርትራ ኣብ ዞባታት ጋሽ ባርካን ዓንሰባን ብዝተፈላለየ መሰናድኦታት ብኽብ ዝበለ ሓበን ተዘኪራ። ወከልቲ ኤሪና ኣልማዝ ወልደ ገብርኤልን ኢብራሂም ዓልን ዘዳለውዎ ጸብጻብ ኣልማዝ ወልደ ገብርኤል ከተቕርበልና እያ። ብደረጃ ዞባ ጋሽ ባርካ ኣብ ባረንቱ ኣብ ዝተገብረ ናይ ዝኽሪ መደብ ኣምባሳደር ማሕሙድ ዓሊ ሕሩይ፣ ኣዛዚ ህዝባዊ ሰራዊት ምዕራባዊ ግንባር ኮሎኔል ሃብቱ ገብረ እንድርያስን ኣብ መካነ መቃብር ሓርበኛታት ኣኽሊል ዕምባባ ኣንቢሮም። ኣመሓዳሪ ንኡስ ዞባ ባረንቱ ኣቶ ተስፋ ኣለም ባህታ ኣብ ዘስምዖ ቃል፣ ዝኽሪ 20 ሰነ በጃ ንዝሓለፉ ሰማእታትና ናብ ናይ ክብሪ ቦትኦም ብምምጻእ ሕድሮም ንምፍጻም ቃልና እነሕድሰሉ ኣጋጣሚ ከም ዝኾነ ገሊጹ። ብ19 ሰነ ድማ ብኣሽሓት ዝቑጸሩ ህዝብን ሰራዊትን ኣብ ጎደናታት ወጺኦም ሽምዓ ብምውላዕ ሰማእታቶም ብሓበን ክዝክሩ እንከለዉ፣ ንትርጉምን ርዝነትን መስዋእቲ ዝገልጽ ስነ ጥበባዊ መሰናድኦታት ቀሪቡ። ኣብ ዞባ ዓንሰባ እውን ብደረጃ ዞባ ኣብ ከተማ ከረን ኣብ ዝተኻየደ ስነ ስርዓት ብኣሽሓት ዝቑጸር ህዝቢ ክሳብ መቓብር ሓርበኛታት እግሪ ጉዕዞ ድሕሪ ምክያድ፣ ወኪል ኣመሓዳሪ ዞባ ዓንሰባ ኮሎኔል ክብሮም ንርኣዮ ንክብሪ ሰማእታት ኣኽሊል ዕምባባ ኣንቢሩን ናይ ምግራብ መደብ ተሰላሲሉን። ኮሎኔል ክብሮም ንርኣዮ ኣብ ደስምዖ ቃል፣ 20 ሰነ ንሰማእታት ኤርትራ ሳላኹም ተሓቢንና፣ ብሰላም ንነብር ኣለና እናበልና ብልዑል ኩርዓት እንዝክረላ ዕዝዝቲ ዕለት ምዃና ብምግላጽ፣ መዓልቲ ሰማእታትና ኪኖ ዝኽሪ ምስ ነብስና እንዝትየሉን ውሽጥና እንሓተሉን ኣጋጣሚ ከም ዝኾነ ኣረዲኡ። እዚ ከምዚ ኢሉ እንከሎ፣ ብ19 ሰነ ኣብ መላእ ዞባ ሰልፊ ሽምዓ ተኻይዱ። እቲ ስነ ስርዓት ድማ ብስነ ጥበባዊ መሰናድኦታት ዝተሰነየ ነይሩ። ስውኣትና ዘይትሓልፍ ሓራ ኤርትራ ስለ ዝተኸሉልና ዘለኣለማውያን እዮም። ስለዚ ነዚ ክቡር ዋጋ ዝተኸፍለሉ ውርሻ ብሓባር ሒዝና ንቕድሚት ክንስጉም፣ ንሃገርና ክነልምዕ ታሪኻዊ ግዴታ ኣሎና። ስውኣትና ብስራሕና ይደበሱ። ምስ ሰኣላይ ኤፍሬም ተስፋብርሃን፣ ኣልማዝ ወልደገብርኤል ካብ መቓብር ሰማእታት ከተማ ከረን። ኣብ ንኡስ ዞባ እምኒ ሓይሊ ኣብ እዋን መኸተ ምኽባር ልኡላውነት ናይ ዝተበጀዉ 28 ሰማእታት ኣስክሬናት ከካብ ዝነበሮ ቦታታት ተላዒሉ ናብ ናይ ክብሪ ቦትኡ ዓሪፉ። ብ20 ሰነ ኣብ መቓብር ሓርበኛታት ኣብ ዝተፈጸመ ስነ ስርዓት፣ ህዝብን ኣባላት ሓይልታት ምክልኻልን ነቲ ኣስከሬናት ብሰልፊ ኣሰንዮም ብኽብሪ ሓመድ ኣዳም ኣልቢሶሞም። ኣዛዚ ናይተን ኣብ ምእካብ ኣስከሬናት ሰማእታት ተዋፊረን ዝነበራ ኣሃዱታት ሓይልታት ምክልኻል ኣብ ዘስምዖ ቃል፣ እቲ ናይ ምእካብ መስርሕ ኣብ ጻዕዳ ቀላይን ኣዲናን ዝበሃል ቦታታት ከም እተኻየደ ሓቢሮም። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጼን ኣብ መቓብር ሓርበኛታት ኣኽሊል ዕምባባ ድሕሪ ምንባር ኣብ ዘስምዖ ቃል፣ ነቲ ኣስከሬን ሰማእታት ኣብ ምእካብን ምግዓዝን ዝተራእየ ንጡፍን ዕዙዝን ተሳትፎን ምምሕዳራት ከባቢ ዓዲ ብሓይላይን ዓዲ ያቕንን ሞጒሶም። ኣብቲ ኣጋጣሚ ንቕያን ጅግንነትን ሰማእታት ዘመጉስ ስነ ጥበባዊ ዕዮ ቀሪቦም። እዚ ከምዚ ኢሉ እንከሎ፣ ተምሃሮ ካልኣይ ደረጃ ኣብያተ ትምህርቲ ደቀምሓረን ባና ሓርነትን ንኡስ ዞባ ደቀምሓረ ዘዋጽእዎ ልዕሊ 21,000 ናቕፋ ብምምሕዳራት ንዝተለለያ ስድራ ስውኣት ተመቓሪሖም። ነበርቲ ደቀምሓረን ኣብታ ከተማ ዝነጥፉ ሰራሕተኛታት መንግስትን እውን ኣብ ቀጽሪ ፓርክ ሰማእታት ወፈራዊ ስራሕ ከም ዘሰላሰሉ ወኪል ኤሪና ሓቢሮም። ብተመሳሳሊ፣ ተምሃሮ፣ መምህራንን ሰራሕተኛታትን ኮሌጅ ትምህርትን ስነ ቋንቋን ዓዲ ቀይሕ 58,000 ናቕፋ ንስድራ ስውኣት ከበርክቱ እንከለዉ፣ መደብ ዋርሳ ብገዳይም ተጋደልቲ ተኻይዱ። ኣባላት ክፍለ ሰራዊት 1670 ነበር ድማ ንስድራ ስውኣት ገንዘባዊ ሓገዝ፣ ምሕራስ ግርሁ፣ ምጽጋን ኣባይትን ምዕዳል ዘርእን ዘጠቓልል መደባት ኣካይዶም። ኤርትራውያን ነበርቲ ላስ ቬጋስ፣ ሕቡራት መንግስታት ኣሜሪካ፣ ኢስታንቡል ቱርኪ፣ ከምኡውን ጅዳን ሪያድን ስዑዲ ዓረብ፣ ብምኽንያት 20 ሰነ መዓልቲ ሰማእታት ኤርትራ ኣብ ዝወደብዎ መደባት ዝኽሪ ሓበን፣ ንመሰሰኒ ማዕከን ሕድሪ ሰማእታትን መጠወሪ ስድራ ስውኣትን ዝውዕል ገንዘብ ወፍዮምን ተመባጺዖምን። ከካብ ቦትኡ ንዝበጽሓና ጸብጻብ ሳሙኤል ሃብተሚካኤል ኣወሃሂድዎ ኣሎ። ገረመስቀል ገረዝግሄር። ብመሰረት ከካብ ቦትኡ ዝበጽሓና ሓበሬታ፣ ኤርትራውያን ተቐማጦ ላስ ቬጋስ ብ17 ሰነ ኣብ ዘካየድዎ መደባት ዝኽሪ ሓበን፣ ንመሰሰኒ ማዕከን ሕድሪ ሰማእታት ዝውዕል 33,000 ዶላር ኣሜሪካ ኣበርኪቶም። ተሳተፍቲ ናይቲ ስነ ስርዓት ዝኽሪ 20 ሰነ ባህልን ክብርታትን ጀጋኑ ሰማእታትና ንምዕቃብ መብጽዓና እንሕድሰላ ዕለት ምዃና ገሊጾም። ኣብ ቱርኪ ዝነብሩ ኤርትራውያን ብወገኖም፣ ዝኽርና ክብሮም፣ ግብርና ደበሶም ብዝብል ቴማ፣ ብ19 ሰነ ኣብ ከተማ ኢስታንቡል ሽምዓ ብምብራህ ሰማእታቶም ዘኪሮም። ናይ ክብሪ ቆንስል ኣቶ ምሔድን መሓመድ ኣብ ዘስምዖ ቃል፣ ነቶም መሰረት ህላዌናን ምንጪ ዘሐብን ታሪኽናን ዝኾኑ ጀጋኑ ስውኣትና ኣብ እንዝክረሉ፣ ሕድሮም ንምትግባርን ውዕሎኦም ናብ ወለዶታት ንምስግጋርን ሓላፍነት እንወስደሉ ኣጋጣሚ ከም ዝኾነ ገሊጹ። ብተመሳሳሊ፣ ኤርትራውያን ነበርቲ ጅዳን ከባቢኣን ስዑዲ ዓረብ ብ19 ሰነ ኣብ ዘካየድዎ ስነ ስርዓት፣ ካብ 2005 ክሳብ 2025 ሓላፍነት ምጥዋር 1902 ስድራ ቤት ስውኣት ብምውሳድ ግቡኣቶም ከም ዘማልኡ ክሕበር እንከሎ፣ ተወሰኽቲ 80 ስድራ ስውኣት ንምጥዋር ቃል ኣትዮም። ብዘይካዚ፣ ኣባላት ሃማደኤ ንመሰሰኒ ማዕከን ሕድሪ ሰማእታት ዝውዕል 3,105 ሪያል ኣበርኪተን። እዚ ከምዚ ኢሉ እንከሎ፣ ኤርትራውያን ተቐማጦ ሪያድን ከባቢኣን ኣብ ቀጽሪ ኤምባሲ ኤርትራ ኣብ ዝተወደበ ናይ ዝኽሪ መደብ መብጽዖም ንትግባረ ሕድሪ ጀጋኑ ሰማእታት ዳግማይ ኣሐዲሶም። ኣብቲ ኣጋጣሚ ፈጻሚት ጉዳያት ኤምባሲ ኤርትራ ወይዘሮ ወይኒ ገረዝግሄርን ኣቦ መንበር ማሕበረኮም ኣቶ ተስፋይ ተኽለን ኣብ ዘመሓላለፍዎ መልእኽቲ፣ 20 ሰነ መዓልቲ ሓበን ከም ዝኾነት ብምጥቃስ፣ ናጽነት ንምዕቃብን ብልምዓት ንምኹላዕን ወትሩ ድልዋት ክንከውን ከም ዝግባእ ኣስሚሮምሉ። ኣብቲ ኣጋጣሚ ኤርትራውያን ተቐማጦ ሪያድን ከባቢኣን ኣብ ዝሓለፈ 22 ዓመታት ንልዕሊ 3580 ስድራ ስውኣት ዘጥውር ኣበርክቶ ምግባሮም ክጥቀስ እንከሎ፣ ብዝተኻየደ ማዕከን ሕድሪ ሰማእታት ናይ ምስሳን ስድራ ስውኣት ናይ ምጥዋርን ወፈያን ጨረታን ድማ ኣብ ውሽጢ ሓደ ሰዓት 19,773 ሪያል ኣታዊ ክኸውን እንከሎ፣ ውዳቤታትን ውልቀ ሰባትን 52 ስድራ ስውኣት ንምጥዋር መብጽዓ ኣትዮም። ኣብ መወዳእታ፣ 68 ስድራ ስውኣት ንዝጠወሩ 53 ውዳቤታትን ውልቀ ሰባትን ናይ ኣበርክቶ ወረቐት ምስክር ተዓዲሉ። ብምኽንያት 20 ሰነ መዓልቲ ሰማእታት ኤርትራ፣ ትሕዝቶ ሃገራዊ ባንክ ደም ንምስሳን ብ19ን 21 ሰነ ወለንታዊ ልግሲ ደም ተኻይዱ። በዚ መሰረት እዚ፣ ኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ብ21 ሰነ 55 ከረጺት ደም ለጊሶም። ኣቦ ወንበር ማሕበር ኣቶ ጀማል ሳልሕ ኣብ ዝሃቦ ሓበሬታ፣ ማሕበሮም ካብ ዝምስረት ኣትሒዙ ብስሩዕ ኣብ ነፍሲ ወከፍ ኣርባዕተ ዋርሕ ክልግስ ምጽንሑ ብምጥቃስ፣ እዚ ናይ ሕጂ ብፍሉይ ምስ 20 ሰነ ተተሓሒዙ ዝተወስደ ተበግሶ ከም ዝኾነ ገሊጹ። ልግሲ ደም ኣብ ርእሲ እቲ እትረኽቦ ሕልናዊ ዕግበት፣ ኩነታት ጥዕናኻ እውን እትፈልጠሉ ስለ ዝኾነ ኣገዳስነቱ ልዑል ምዃኑ ዝጠቐሱ ተሳተፍቲ፣ ኣብ ቅንያት 20 ሰነ ደም ምልጋስ ረዚን ትርጉም ከም ዘለዎ ኣረዲኦም። ብተመሳሳሊ፣ ሰራሕተኛታት ኩባንያ መጓዓዝያ ሓራት ብ19 ሰነ ብዘካየድዎ ተመሳሳሊ መደብ 72 ከረጺት ደም ለጊሶም። ብኻልእ ወገን፣ ኣብ ዞባ ማእከል ነበርቲ ንኡስ ዞባታት ጎዳይፍን ፓራዲዞን ብምኽንያት 20 ሰነ ንስድራ ሰማእታት ገንዘባዊ ደገፍ ገይሮም። በዚ መሰረት እዚ፣ ኣብ ምምሕዳር ንኡስ ዞባ ጎዳይፍ 154,000 ናቕፋ ንስድራ ስዉኣት ክመቓራሕ እንከሎ፣ ኣብ ምምሕዳር ንኡስ ዞባ ፓራዲዞ ድማ ሎሚ ዓመት ናብ ሳዋ ንዝወርዱ 10 ተምሃሮ ብድምር 25,000 ናቕፋ ተዓዲሎም። ኣመሓዳሪት ንኡስ ዞባ ጎዳይፍ ወይዘሮ ትብለጽ ተወልደን ኣመሓዳሪት ንኡስ ዞባ ፓራዲዞ ወይዘሮ ስቶም ሰይድን በብወገነን ኣብ ዘስምዖ ቃል፣ ንዝተበርከተ ገንዘባዊ ደገፍ ብምምጓስ፣ በብእዋኑ ተመሳሳሊ ተበግሶ ክውሰድ ኣዘኻኺረን። ዝስዕብ ዜናታት ሃገራት ወጻኢ ንምክትታልኩም ከኣ ደጊመ ብኽብሪ ዕድመኩም። ኣሜሪካን እስራኤልን ብ18 ሰነ ንዝተኸተመ ስምምዕ ምቁራጽ ተኹሲ ከም ዝጠሓሳ ዝኸሰሰት ኢራን፣ ንመጻብቦ ሆርሙዝ ደጊማ ከም ዝዓጽወቶ ኣፍሊጣ። ድሕሪ እቲ ስምምዕ እስራኤል ኣብ ሊባኖስ ብዘካየደቶ ደብዳብ ልዕሊ 30 ሰባት ከም ተቐትሉ ዝገለጸት ኢራን፣ ምምሕዳር ፕሬዚደንት ዶናልድ ትራምፕ እውን ነቲ መጥቃዕቲ ደው ንምባል ተርኡ ከም ዘይተጻወተ ወቒሳ። በዚ ድማ እቲ ኣብ ልዕሊ ሊባኖስ ዝካየድ መጥቃዕትታት ክሳብ ዝቋረጽ መጻብቦ ሆርሙዝ ዕጹው ኮይኑ ከም ዝጸንሕ ሓለዋ ሰውራ ኢራን ኣነጺሩ ኣሎ። ኲናት ብዘተ ንምዕራፍ ኣብ መንጎ ኣሜሪካን ኢራንን ዝተበጽሐ ስምምዕ ኣብ ልዕሊ ሊባኖስ ዝካየድ መጥቃዕትታት ደው ክብል ከም ዘጠቓልል ዝፍለጥ እዩ። እዚ ከምዚ ኢሉ እንከሎ፣ ወከልቲ ኣሜሪካን ኢራንን ሎሚ 21 ሰነ ኣብ ስዊዘርላንድ ቀጥታዊ ቴክኒካዊ ዘተ ከካይዱ ከም ዝጀመሩ ማዕከናት ዜና ኣቃሊሐን። ኣሜሪካ ምክትል ፕሬዚደንት ዶናልድ ትራምፕ ጄዲ ቫንስ ዝመርሖ ልኡኽ ክትውከል እንከላ፣ ኢራን ድማ ብኣፈኛ ባይቶ መሓመድ ባግር ቃሊባፍን ሚኒስተር ጉዳያት ወጻኢ ዓባስ ዒራቕጅን ብዝተመርሐ ልኡኽ ተወኪላ ኣላ። ሩስያ ኣብ ልዕሊ ዝተፈላለዩ ዒላማታት ዩክሬን ናይ መልሰ ግብሪ መጥቃዕትታት ከም ዘካየደት ኣፍሊጣ። ትካላት ጸዓት፣ መጓዓዝያን መራኸቢታትን መፍረ ኣጽዋር፣ ብቐንዱ ድማ መፍረ ድሮናትን ወተሃደራዊ ትሕተ ቅርጽን ቀንዲ ዕላማ ናይቲ መጥቃዕትታት ምንባሮም ሚኒስትሪ ምክልኻል ሩስያ ሓቢሩ ኣሎ። ንዝወረደ ክሳራ እንተዘየነጸረ እኳ፣ በቲ መጥቃዕትታት ከቢድ ንዋታዊ ዕንወት ከም ዝሰዓበ እቲ ሚኒስትሪ ኣረዲኡ። ዩክሬን ኣብ ዝሓለፈ ቀረባ መዓልታት ኣብ ከተማ ሞስኮን ከባቢኣን ከቢድ ክሳራ ዘውረደ ናይ ድሮን መጥቃዕቲ ድሕሪ ምክያዳ፣ መንግስቲ ሩስያ ምላሽ ክህበሉ ምዃኑ ምግላጹ ኣይርሳዕን። እዚ ከምዚ ኢሉ እንከሎ፣ ዩክሬን ሎሚ 21 ሰነ ኣብ ዞባ ክሬምያ ኣብ ልዕሊ ዝርከብ ትሕተ ቅርጺ ጸዓት ሩስያ መጥቃዕቲ ከም ዘካየደት ኣፍሊጣ ኣላ። ክልቲኣተን ሃገራት ዘካየድዎ ምልውዋጥ መጥቃዕትታት ብፍላይ ኣብዚ ዓመት እዚ ሰፊሑ ከም ዘሎ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ቤላሩስ ምስ ዩክሬን ኣብ ዘዳውባ ከባቢታት ተኺላቶ ዘላ ስርዓተ ራዳር ምስ ዘይትነቕሎ ኣብ ልዕሊኣ ወተሃደራዊ ስጉምቲ ክወስድ ምዃኑ ፕሬዚደንት ቮሎዲሚር ዘለንስኪ ኣጠንቂቑ ኣሎ። እቲ ውጥን ተግባራዊ ምስ ዝኸውን ኲናት ዩክሬን ክሰፍሕ፣ ከም ሳዕቤኑ ኸኣ ጸጥታ ምብራቕ ኣውሮጳ መሊሱ ክኸርር ከም ዝኽእል ይእመት። ኣብ ግዝኣት ካሊፎርኒያ ሕቡራት መንግስታት ኣሜሪካ ብዝተኸስተ ሓድሽ ሓደጋ ባርዕ መሮር ኣከባብያዊ ዕንወት ወሪዱ። ብሰንኪ እቲ ዛጊት ጠንቁ ዘይተነጸረ ሓደጋ ልዕሊ 3,000 ሄክታር ጫካ ከም ተሃሞኸን ኣብ ኣባይቲ ዕንወት ከም ዝወረደን ተገሊጹ። እቲ ባርዕ ናብ ዝሰፍሐ ከባቢታት ይልሕም ከም ዘሎ ዝገለጸ ምምሕዳር ካሊፎርኒያ፣ ብተመሳሳሊ ሓደጋ ቅድሚ ሰሙን ንዝኣወጆ ህጹጽ ናይ እዋን ሓደጋ ድንጋገ ኣናዊሕዎ ኣሎ። ኣብታ ክፍለ ሃገር ብ15 ሰነ ብዘጋጠመ ሓደጋ ባርዕ መሮር ኣከባብያዊ ክሳራታት ወሪዱ ምንባሩ ዝዝከር እዩ። ነቲ ባርዕ ንምቁጽጻር ኣማኢት ሰራሕተኛታትን ብርክት ዝበላ ሄሊኮፕተራትን ይሳተፉ ምህላዎም ከኣ ተፈሊጡ። ኣብቲ ከባቢ ተኸሲቱ ዘሎ ልዑል መጠን ዋዒ ጠንቂ ናይቲ ሓደጋታት ክኸውን ከም ዝኽእል ሰብ መዚ ምምሕዳር ክፍለ ሃገር ካሊፎርኒያ ኣሚቶም። ኣልጀርያ መስርሕ ህንጸት ምስ ናይጀርያን ኒጀርን ዘራኽባ መስመር ባህርያዊ ጋዝ ኣብ ዝሓለፈ ሳልስቲ ብወግዒ ኣበጊሳ። ሰለስቲአን ሃገራት ነቲ ብግዝኣተን ኣቢሉ ናብ ማእከላይ ባሕሪ ዝጽንበር መስመር ንምህናጽ ድሕሪ ምስምምዐን እያ ኣልጀርያ ነቲ ንዓኣ ዝምልከት መስርሕ ጀሚራቶ ዘላ። በዚ መሰረት እዚ ኣልጀርያ ልዕሊ 2,100 ኪሎ ሜተር ዝግመት ብጽሒታ ክትሃንጽ እያ። ኣልጀርያ፣ ናይጀርያን ኒጀርን ነቲ ስትራቴጂካዊ መስመር ንምስራሕ ኣብ ዓመት 2009 ከም ተሰማምዓ ዝሕብሩ ጸብጻባት ተግባራውነቱ ተደናጉዩ ምጽንሑ የረድኡ። እዚ ናይ ልዕሊ 13 ቢልዮን ዶላር ግዙፍ ፕሮጀክት እዚ ምስ ተዛዘመ፣ ዕለታዊ ልዕሊ 30 ቢልዮን ሜተር ኪዩብ ባህርያዊ ጋዝ ከመሓላልፍ ከም ዝኽእል ይእመት። በዚ ድማ ገለ ሃገራት ኣውሮጳ እውን ተጠቀምቲ ናይቲ ብማእከላይ ባሕሪ ዝስንጥቕ መስመር ክኾና ከም ዝኽእላ ይጥቀስ። መስርሕ ህንጸት ናይዚ ካብ ናይጀርያ ዝብገስን ልዕሊ 4,000 ኪሎ ሜተር ዝንውሓቱን መስመር ክሳብ ዓመተ 2029 ክዛዘም ትጽቢት ይግበረሉ። ኣርእስተ ዜና ክንደግመልኩም። 20 ሰነ ኣብ ዞባ ደቡብን መዲና መንእሰያት ሳዋን ብሰልፊ ሽምዓን ምንባር ዕምባባን ተዘኪራ። ኣብ ዞባታት ጋሽ ባርካን ዓንሰባን 20 ሰነ መዓልቲ ሰማእታት ኤርትራ ብልዑል ሓበን ተዘኪራ። ኣብ ንኡስ ዞባ እምኒ ሓይሊ ኣስከሬናት ሰማእታት ኣብ ናይ ክብሪ ቦትኡ ዓሪፉ። ኢራን ንመጻብቦ ሆርሙዝ ደጊማ ከም ዝዓጸወቶ ኣፍሊጣ። ሩስያ ኣብ ልዕሊ ዒላማታት ዩክሬን ናይ መልሰ ግብሪ መጥቃዕቲ ከም ዘካየደት ሓቢራ። ኣብ ግዝኣት ካሊፎርኒያ ብዝተኸስተ ሓደጋ ባርዕ መሮር ኣከባብያዊ ዕንወት ወሪዱ። ክቡራትን ክቡራንን፣ ሓፈሻዊ ዜናታትና ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ሰናይ ምሸት።